ሽወደን ከምኡ እውን ኖርወይ፣ ዴንማርክ፣ እተን ስካንዲኔቭያን ሃገራት ልዕሊ ማንም ኣብ ዓለም እቲ ፆታ፣ እቲ ጀንደር ዲፍረንስስ ወይ ከዓ ናይ ፆታዊ ፍልልይ ኣብ ምፍራስ ወይ ከዓ ማዕረ ንምፍጣር ኣብ ዝለዓለ ደረጃ ዝርከባ እየን። እቲ ናይ ፆታ ፍልልይ ይኹን ወዲ ሰብኣይን ሰበይትን ማዕርነት ንክህልዎም ዝለዓለ ዝሰርሑ ሃገራት እዮም። ስቲል ግን ኣብዚ ቀረባ ብተደጋጋሚ ከንብቦ ዝቐነኹ እንታይ ይብል፣ ዋላ ከምኡ ኢሉ ከሎ እቲ ዕድላት ንክልቲኡ ማዕረ ከሎ ስቲል እቲ ሮልስ፣ እቲ ስራሕ ሲ እቲ ናይ ደቂ ተባዕትዮ ስቲል ደቂ ተባዕትዮ ዶሚኔት ይገብርዎ። እተን ደቂ ኣንስትዮ ዋላ እቲ ዕድላት ዋላ እቲ ገለመለ ከለወን ስቲል ኣብቲ ናይ ቀደም ናይ ደቂ ኣንስትዮ ኤርያስ ናይ ደቂ ሰባት ሂማኒስቲክ ዝኾነ ፊልድ፣ ሶሻሊስቲክ ዝኾነ ፊልድ ሳው ይኸዳ። እቶም ደቂ ተባዕትዮ ድማ እዚ ኢንጂነሪንግ፣ ማትስ፣ ፊዚክስ ከምኡ እውን IT ሞር ናብኡ ይኸዱ ይበሃል። ንስኺ ከም IT ፕሮፌሽናል፣ ትራዲሽናል ካብ ጥንቲ ድማ ብኣወዳት ዶሚኔት ዝኾን ፊልድ ከመይ ትርእዮ ኣብ ሽወደን ከምኡ እውን ኣብቲ ስካንዲኔቭያን ኣብ ከመይ ደረጃ ኣሎ እዚ ኩነታት ምስዚ ክልቲኡ ፆታ ኣወዳዲርኩ ማለት እዩ? ያ፣ ኣብቲ ናይ IT ሕጂ ይፈላለዩ። ኣብቲ ናይ እቲ ሪል ፕሮግራሚንግ ኮድ ድገብር ሰብ እንድሕር ኮይኑ መብዛሕትኡ ኣወዳት ድዕብልልዎ እዩ ወላ ስቲል። ግን ኣብቲ IT ከሎ ቢዝነስ ኣናሊስት ዝበሃል ሮል ኣሎ፣ ፕሮጀክት ማኔጅመንት፣ ኣብኡ ሞር ኣዋልድ ኣለዋ። ኣክቹዋሊ ኣብ ሓደ ኣብ ናትና ስራሕ ሕጂ ካብ 100 ኣዋልድ ምብዝሐንሲ እቶም ኣወዳት ኮምፕሌን ክገብሩ ጀሚሮም፣ ክጠርዑ ጀሚሮም፣ ኣወዳት ይወስኹና ገለ። ኣብዚ ሕጂ ኣትዮ ዘለኹ ማለት እዩ። ግን ኤርያ ክትፈልጥ ኣለካ። ኣነ ሕጂ ወላ ቢዝነስ ኢንተሊጀንስ ተማሂረ ከለኹ ኣብ ኮዲንግ 2-3 ዓመት ጥራሕ እዩ ሰሪሐሉ። ድሕሪ ርእየዮ፣ ምክንያቱ ኣነ ባህረይ ከም ሰብ ሶሻል ብዙሕ ምስ ሰብ ምዕላል ምፅዋት ገለ ፈቱ። ድሕሪ ኮምፒውተር ኣብኡ ጥራሕ ክትረክበኒ ብጣዕሚ ከቢድ እዩ። ሽዑ ቀልጢፈ ቀይረ እየ። እቲ ኮድ ሕጂ ጃቫ ገለ የንብቦ እየ። እቶም ሰራሕተኛ እንታይ ሰሪሖም ይርእዮ እየ፣ የንብቦ እየ እቲ ኮድ። ባዕለይ ግን ሕጂ ዘኪረ ኣይፅሕፎን እየ፣ ምክንያቱ ኣይሰራሕኩሉን ከማን። ሞር ግን ኣነ ኣብቲ ናይ ቢዝነስ ኣናሊስት፣ ፕሮጀክት ማኔጅመንት ኣብ ከምኡ ከይደ ከይደ፣ ሕጂ ግን ሞር ማኔጅመንት ኮንሳልቲንግ ማለት ኣብ ሓደ ካምፓኒታት እቲ ከመይ ገይሮም እቲ ናቶም ቢዝነስ ከመሓድርዎ ከም ድኽእሉ ሓገዝ ትቦም። እዚ ብIT ተጠቂሞም ድዮም፣ IT ክትወስድ ከለኻስ IT ጥራሕ ከይኮነስ እቲ ሰራሕተኛ ከዓ ኣተሓሳስቡ ክቕይር ኣለዎ። ካብቲ ናይ ቀደም ኣተሓሳስባ ወፂኡ ናብዚ ናይ ሓድሽ ንክኣቱ ሓገዝ የድልዮ እቲ ሰብ። ኣብታት ሕጂ ሞር IT ከሎስ እቲ ናይ ወዲ ሰብ ሂማን ታች፣ ናይ ወዲ ሰብ ታች ደድልዮ ኤርያ ክሰርሕ ጀሚረ ማለት እዩ። ኣብኡ ብዙሓት ኣዋልድ ኣለዋ። Yes, and that's exactly እታ ፖይንት ዝገብርዋ። ደቂ ኣንስትዮ for some reason ምስ ደቂ ሰባት ዘለዎ ርክብ ናቹራሊ ኢኻ ጓል ኣንስተይቲ ሰብ ትፈጥር እያ። ስለዚ ኩሉ ግዜ ምስ ሰባት ዘለዋ ኢንቱቲቭ፣ ምስ ሰባት ርክብ ዘለዎ ህይወት ደስ ይብላ። በንጻሩ እቲ ኣይዞሌትድ፣ ታፍ ዝኾነ፣ ተነፂልካ ትሰርሖ ከቢድ ስራሓት ደቂ ተባዕትዮ እዮም ዝመርፅዎ። ኩሎም ደቂ ተባዕትዮ እውን ኢንጆይ ይገብርዋ ኣይንብል ኢና፣ ግን እቲ ውድድር ብርቱዕ ስለ ዝኾነ ደቂ ተባዕትዮ ዋላ ምቹእ ዘይኮነ ነገራት ናይ ምምራፅ ባህሪ ኣለዎም። ካብ ጥንቲ ቢግ ሪስክ ዘለዎ ኣግረሲቭ ዝኾነ ኢንዱስትሪስ ትሪኦ ኢኻ ሞር ደቂ ተባዕትዮ ዶሚኔት ይገብሮ። ብሓፈሻ ምስ ደቂ ሰባት ዘለዎ ምርቤት ሬላቲቭሊ ምቾትካ ክትብሎ ትኽእል ኢኻ። ደቂ ኣንስትዮ ዶሚኔት ይገብሮ። ሕክምናታት፣ ነርሳት፣ ገለ መለ ክትሪኦ ከለካ ሕጂ ኩሉ ግዜ ደቂ ኣንስትዮ ኣብ ሞር። ሕጂ ኦኬ፣ እዚ ቨሪ ኢንትረስቲንግ ቶፒክ እዩ። ደሓር ክንምለሶ ክንፍትን ኢና። ቅድሚ ናብኡ ግን ናብ ህዝብና ክምለስ። ደቂ ኣንስትዮ ናትና፣ ሓበሻ ደቂ ኣንስትዮ ኢን ጀነራል ከምዚ ናትኪ፣ ኣይ ሆፕ ኩለን ከምኡ ይኾናልና፣ እቲ ጸሎት ናይቲ ሕብረተሰብ። ብሓፈሻ ግን ደቂ ኣንስትዮ ናትና ኣብዚ ደገ ክመጻ ከለዋ ከመይ ትርእየን? ከመይ ዓይነት ተበግሶታት እስኺ ንኣብነት ከም ኣብነት ክወስዶ ከለኹ መርሃዊት፣ ኖርማል ኢንተግሬት ጌርኪ ዘይኮነስ ኣብቲ ዝለዓለ ደረጃ ናይ ወዲ ይኹን ጓል ክበጽሖ ዝኽእል ብካሪየር ክረአ ከሎ ማኔጅመንት ኮንሳልታንት ኣብ ዓበይቲ ካምፓኒ ይሰርሕ ስለ ዝነበርኩ፣ ማኔጅመንት ኮንሳልታንት ማለት ተራ ኮንሳልታንት እውን ኣይኮነን፣ ሪሊ ኤግዜኪቲቭ ሌቨል ኮንሳልታንት እዩ። ሶ ዓቢ ደረጃ እዩ፣ ብፍላይ ብኮንሳልቲንግ ክትሪኦ ከለኻ ዝለዓለ ደረጃ ምስ C ሌቨል ማኔጀርስ ትራኸበሉ ዓውዲ ስለ ዝኾነ ቢግ ቢግ ሪስፔክት፣ ዓቢ ነገር እዩ። እተን ብሓፈሻ ደቂ ኣንስትዮ ናትና ግን ከመይ ትርእየን? ኣብዚ ስደት ምስ መጻ ከመይ ይኸዳ ኢልኪ ትግምግሚ ንስኺ? ካብቲ ትዕዘብዮ፣ ኢን ጀነራል ዘይኮነስ ካብ ትዕዘብዮ። ዋንድዕ ብሓፈሻ ከማን ደቂ ኣንስትዮ ናሕና ሞር ፅቡቅ ከዳ ኢለ ይሓስብ ኖ። ጋይድ እቲ ናበይ ምኻድ ምናልባት ገሊኡ ሰብ ኣንፈት ኣይተዋሃበን ወይ ኣንፈት ኣይረኸበን። ብኮታት ከዓ ትፈልጦ ኣለካ፣ ሰብ ክትፈልጥ ኣለካ፣ ሰብ ሰብ ትፈልጥ ክትፈልጥ ኣለካ። ኖርማል ሰብ ከደይኮነ ተደይ ኮይኑ ኣብ ቋንቋ፣ ኣብ ባህሊ ምሓዝ ናይዚ ዓዲ፣ ኣብ ነብስኻ ምቕያር፣ ኣተሓሳስባኻ ምቕያር ሲ ፅቡቅ ከዳየን ኢለ ይሓስብ ኖ። እተን ዝረኣኽወን ሲ ፅቡቅ ድኸዳ ዘለዋ እየን ሓቂ ዘረባ። የስ፣ ኢንጀነራል ካ ትጓዓዝ ስለ ዘለካ ኣብ ዝተፈላለዩ ሃገራት ብጣዕሚ እሱ እውን ፅቡቅ ሓበሬታ እዩ። ቢካዝ ኣነ ዝኾነ ዘቐመጥክዎ ነገር የብለይን፣ ጀስት ከም ሕቶ እየ ኣቕሪበያ። እምበኣር ናብታ ኣርእስቲ ናይቲ ሕቶና ክምለስ፣ ሓንቲ ብልፅቲ ወይ ከዓ ዕውትቲ ጓል ኣንስተይቲ ንብላሲ ብናትኪ ኤክስፒሪየንስ ክትገልፅዮ፣ ሓንቲ ጓል ኣንስተይቲ ሲ መብዛሕትኡ ግዜ ንወዲ ዕዉት ክትብሎ ተኮይንካ እቲ ክሪቴርያ ሴት እዩ፣ ፍሉጥ እዩ፣ ሕብረተሰብ ባዕሉ ይነግሮ እዩ። መን እዩ ዕዉት መን እዩ ኣይዕዉትን ንወዲ ፕሪቲ ማች ብቐሊሉ ኣይደንቲፋይ ክትገብሮ ትኽእል ኢኻ። ኣብ ጓል ኣንስተይቲ ክኸውን ከሎ ግን ዕውትቲ ጓል ኣንስተይቲ ኣብዚ ሕጂ ዘበን እሞ ሓበሻ ዕውትቲ ጓል ንብላስ እንታይ እዩ እቲ ረቋሒ ዕውትቲ ዝገብራ? ብናትኪ ርእይቶ ዲስካስ ክንገብረሉ ኢና ድማ እቲ ነጥቢ፣ ምክንያቱ ውዱእ መልሲ ከይህልዎ ስለ ዝኽእል። እያ እዛ ኣርእስቲ ምስ ረኣኹዋ ብዙሕ እንደ ሓሲበላ፣ ሕጂ ሓሲበ ብዙሕ ዓወት ኣሎ ናይ ወዲ ሰብ። ሎሚ ሕጂ ኣነ ሞር ኣብ ናይ ስራሕ ዓወት ኣብ ከምኡ ዘተኮረ ንገብሮ። ንሓደ ሰብ ሕጂ ኢንጀነራል ተሪኢኻ ካብ ስራሕ ወፂኻስ ዓወቱ ናቱ ሓዳሩ ገይሩ፣ ቆልዑ ገይሩ፣ ፋሚሊ ኣኪቡ፣ ኣሕዋቱ ምፅኡ ዓቢ ዓወት እዩ ንሓደ ሰብ ማለት። ነቲ ካልእ ከዓ ብጭራሽ ሚልዮነር ኮይኑ ስቲል ተዓወት ዘይበፅሖ ክኸውን ይኽእል እዩ። በቲ ኢሉ በቲ እቲ ቀዳማይ ኣነ ድብሎ ናትካ ዓወት እንታይ እዩ ደስ ዝብለካ? ናትካ ዓወትካስ እንታይ እያ? ንዓኻ ንውሽጥካ ተዕግበካ። ናይ ጆርጆ ዓወት ንዓይ ከየዕግበኒ ይኽእል እዩ፣ ናተይ ናትካ ከየዕግበካ ይኽእል እዩ። ከምቲ ድበልካዮ ግን በቲ ኢሉ በቲ ነታ ዓወትካ፣ እታ ዓወት ዴስቲኔሽን እንድያ እታ ትበፅሓ፣ ናብኣ ተብፅሓካ ግን ተመሳሳሊ ባህርያት ከድልየካ እንድዩ ናብኡ ንክተበፅሕ። ሕጂ ኣብኡ ሞር ክንዛረብ፣ ኣነ ሕጂ ቀዳማይ ደረጃ ድብሎ ኣተሓሳስባኻ ፖዘቲቭ ድኾነ ዓይነት ርድኢት ኣብ ነገራት፣ ኣብ ህይወት፣ ኣብ ትኸዶ ኩሉ፣ ኣብ ዝረገፅካዮ ናብ ዝበፃሕካዮን ኩሉ ሲ ፖዘቲቭ ድኾነ ሓይሊ ኣቃውማ ክህልወካ ክኽእል ኣለዎ ነቲ ነገራት። ምክንያቱ ካብኡ ፖዘቲቭ ክትከውን ከለካ ብዙሕ ነገር እውን ይኽፈተልካ እዩ። ሕጂ ኣብ መርሃዊት ኣባ 400 ሰባት ትሪእዋ ኣለኹም፣ ላይክ ግበሩላ እታ ቪድዮ ፕሊዝ። 400 ላይክ እስክህልዋ ክኽእል ኣለዎ ነፍሲ ወከፍ። መርሃዊት ዓብዪ ፍልጠት እያ ተካፍለና ዘላ፣ ስለዚ ላይክ ግበርዎ ፕሊዝ። ሌትስ ጎ፣ ቀፅል መርሃዊት ሓፍተይ። እዎ ከማን ከየብሎ፣ ሕጂ ዝኾነ ግዜ እንድሕር ፖዘቲቭ ኣተሓሳስባ ኣለካ፣ ፖዘቲቭ ርድኢት ኣብ ነገራት ተሊካ፣ ወላ ኣብ ሕማነት ንሕማነት ንፅቡቅ ክትቅይሮ ትኽእል ኢኻ። ሰዓንቲ ኔጌቲቭ ሰዓንቲ ፖዘቲቭ ኣተሓሳስባ ዘይምህላው ግን ብዙሕ ነገር ኦፖርቱኒቲ ድዩ ዕድላት ኣብ ቅድሚኻ ደሎ ክትስእን ትኽእል ኢኻ። ሕጂ ብዝያዳ ቀዳምነት ፖዘቲቭ ርድኢት ኣረኣያ ነገር ንነገራት ክህልዋ ኣለዎ እታ ጓል ይብል። ካልእ ዝምድናታት ምስ ሰብ ደለካ። ሕጂ ከም ሰብ ከማ ንዓይ ብዙሕ ነገር ኣብ ሂወተይ ዝጠቐመኒ እቲ ምስ ሰብ ዝምድናታት ኣሎ፣ ምስ ክትበትኮ ድግበአካ ሰብ ኣብ እዋኑ ትበትኮ። ግን ነቲ ፅቡቅ ሰብ ንድኾነ ሰብ ከምዚ ቁሩብ ንእሽተይ ክስታይ ድረእካሉ ሰብ ግን ዝምድናኻ ፅቡቅ ጌርካ ትሕዝ ኣለካ። ናበይ ከም ድመርሓካ እቲ ዝምድና ኣይትፈልጥን ኢኻ። ፅባሕ ንግሆ እሱ ኸውን ናትካ መዐወቲ። ንዓይ ሕጂ ብዙሕ ኣብ ሂወተይ ንሱ እየ ተማሂረ። ቅድሚ ክንደይ ዓመት ድፈልጦም ብገለ ሳላ ፅቡቅ ርክብ ምስኦም ድገበርኩስ ኣብ ሎም በፂሖም ድሓገዙን ሰባት ብዙሓት ኣለዉ። ሕጂ ሰብ ከይንዓካ ንመን ኤነርጂኻ ትህብ፣ ናይ መን ዝምድና ተጠንክር እንዳፈለጥካ ነቲ ክተወግዶ ደለካ ከዓ ቆራፅ ኮይንካ ቆሪፅካ ነቲ ዕድል ክወሃቦ ደሎ ሰብካ ፅቡቅ ሪሌሽንሽፕ ጌርካ ክትከይድ ኣለካ። ኣገዳሲ ዝኾነ ምክንያቱ ኢልካ ኢልካ ሰበይ ሰብካ እያ ኣብ ሂወት ማለት እዩ። ያ። ኣብ እንታይ ክብል ኢለ ክትቅፅል እያ ክታርስቲ ሞር ኤክስፓንድ ክትገብርያ ኢኺ። ዓወት ሓደ ኣይኮነን፣ ንነፍሲ ወከፍ ሰብ ነንበይኑ እዩ። ንገለ ሰብ ዓወት ምስ ኣምላኹ ቀጥታ ርክብ ክገብር ከሎ፣ ሃሌሉያ ክብል ክውዕል ከሎ ወይ ከዓ ኣላሁ ኣክበር ክብል ክውዕል ከሎ ንሱ ክኸውን ይኽእል እዩ። ንካልእ ሰብ ዓወት ፅቡቕ ዝኾነ ሓዳር፣ ፍቕሪ፣ ማሙቕ ዝኾነ ህይወት ክህልዎ ከሎ እሱ እቲ ዓወት ክኸውን ይኽእል እዩ ነቲ ሰብ። ንኻልእ ብትምህርቲ ብስራሕ ላዕሊ ገፁ ደይቡ ዝለዓለ ደረጃ ክህሉ ከሎ፣ ካልእ ብቁጠባ ሓያል ዓንተር ዝኾነ ቁጠባ ክህልዎ ከሎ ፍልልይ ኣለዎ። ግን እንታይ ክንፈጥር ክንክእል ኣለና? ደቂ ኣንስትዮ፣ መብዛሕተን ደቂ ኣንስትዮ ብቕልል ዝበለ ሲምፕሊስቲክ ኣብ ኤርትራ ዕውትቲ ጓል ኣንስተይቲ ዴፊኒሽን ናታ ነቲ 100 ካብ 100 ኣይንብልና፣ 80 ሚእታዊት ግን ሓዳራ ገይራ ስድራ እንተመሪሓ እሱ እቲ ሶሳይቲ ከም ዓወት ዝቆፅሮ ኮይኑ ይስምዓኒ ንዓይ። ተረዲኽኒ? ሶ እታ ጓል ኣንስተይቲ ወሓለ ኣደ፣ ወሓለ በዓልቲ ሓዳር፣ ሓዳራ ትኣሊ፣ እሱ እዩ መለክዒ ናይ ዓወታ። ስለዚ ዕላማ ነፂራ ንክትሰርሕ ይሕግዛ እዩ። ኣብ ደገ ምስ መፀት እቲ ናታ ሮልስ ይፈላለ ይበዝሕ እዩ። ሕጂ ሓንቲ ጓል ኣንስተይቲ ንምንታይ ዝዛረብ ዘለኹ፣ እቲ ብዙሓት ደቂ ኣንስትዮ ኮንፊውዝ ዝገብረን እሱ ስለ ዝኾነ፣ ሓንቲ ጓል ኣብ ገዛኣ ደቃን ሓዳራን ገጥ ኣቢላ ትኸይድ፣ ወሓለ በቃ ብጣዕሚ ዝነኣድ ሓዳር ዘለዋ። እንደን ካልእ ጓል ሓዳር ዘይብላ ኣብ ስራሕ ግን ላዕሊ ከይዳ ፅቡቅ መኪና ትዝውር፣ ፅቡቅ ክዳን ዘለዋ፣ ኣብ ገለ ላይፍ ስታይል ፅቡቅ ዘለዋ፣ ኢንዲቪጁዋሊ ኣብ ፓሪ ትኸይድ ገለ መለ ከዓ ኣላ። ሕጂ እተን ኣዋልድ እንታይ ይኾና? እቲ ዝገብርኦ ዘለዋ ትርጉም ዘይብሉ ኮይኑ ክስምዐን ይኽእል። እተን ኣብ ገዛ ኮይነን ሓዳረን ገጥ ኣቢለን ሒዘን ዘለዋ፣ እቲኣ በቲ ብካሪየር ፅቡቅ ትኸይድ ዘላ ድማ ሓዳር ስለ ዘይብላ ክልቲአን እየን። ሕጂ እታ ሓንቲ እቲ ዝጎድላ ትርኢ ኣላ፣ እታ ሓንቲ እቲ ዝጎድላ ትርኢ ኣላ። ሕጂ ክልቲአን እንታይ ይኾና? ይፈራረቓ ማለት እዩ። ሶ ካብ ናትኪ ተመክሮ ምስ ሓያለ ዓመታት ኣብ ምዕቡል ዓለም ምስ ምግባር ከመይ ትርእዮ? እንታይ ዓይነት ባላንስ ክህልዋ ከለዋ እየን? ምክንያቱ ሮል ሞዴል ስለ ዘይብለን እተን ደቂ ኣንስትዮ ናይ ብሓቂ እየን ዘደንግፃኒ። ኣይረኣያ ናብ ቅድሚአን ኮይነን ጆርጆ ከም መን ክኸውን ኣለኒ ኣይብሉ ነው ክሊር እዩ ደቂ ተባዕትዮ። ኣብ ኤርትራ ዝነበረ ፕሪንሲፕልስን ኣብዝን ንእሽተይ ተቐይሩ። ቁሩብ ኣብዚ ምስ ስድራኻ ግዜ ከተጥፍእ ኣለካ። ኣብ ኤርትራ ሰብኣይ ክትኮን ኣለካ፣ ኣብዚ እውን ሰብኣይ ክትኮን ኣለካ። ኣይተቐየረን ንሱ። ጥራይ ኣብ ኤርትራ ሰብኣይ ማለት ደገ ዝገብሮ እዩ ሰብኣይ ዝገብሮ ዝያዳ። ናይ ገዛ ብዙሕ ሲግኒፊካንት ኣይነበረን ኣብቲ ኣተዓባብያና። ንዑ ክንቅይር ኣለና። ብደቂ ተባዕትዮ ዓቢ ነገር እዩ እዚ። ቀሊል ንዓኻትን ቀሊል ነገር እዩ ዝመስለን ደቂ ኣንስትዮ። ንደቂ ተባዕትዮ ግን ነዞም ሓበሻ ማለት ከቢድ እዩ እዚ። ርኢናዮን ሓሲብናሉን ዘይንፈልጥ ስለ ዝኾነ ንዓና። ብሓፈሻ ግን እቲ ሰብኣይ ከመይ ክኸውን ኣለዎ ዝብል ግን ኣይተቐየረን ንዓና። ድሕር ኢልና ክንምለሶ ኢና። ንደቂ ኣንስትዮ ግን እንታይ ትመኽርየን ንስኺ ከም ሪሊ ብካሪየር ክረአ ከሎ ኣብ ፅቡቕ ደረጃ ትግስግሲ ዘለኺ ከም ሓፍቲ መጠን? ኣንታይ ባላንስ ከምቲ ዝበልካዮ ባላንስ ምግባር እንድዩ። ኣብ ኣለዋ ኣገደስቲ ኣብ ህይወትና ንማንም ሰብ ደድልዮ ፋሚሊኻ ኣለካ፣ ቤተሰብካ፣ መሓዙትካ ኣለውኻ፣ ስራሕካ፣ እቲ ገንዘብ ዲኻ ገለ ትረኽበሉ እቲ ናትካ ስራሕካ ድዩ ትምህርትኻ ኣለካ፣ ፕላስ ጥዕናኻ ኣለካ ደገድሰካ፣ ናይ ውሽጣዊ ከዓ እቲ ናትካ ስፒሪት ከዓ ኣሎ። ውሽጣዊ ንዓኻሲ እንታይ ምልኣት ድበካ። ሕጂ ኩሉ እዚ ፓርክ ምስ ገበርካ ብምሉእ እቲ ትምህርቲ ፋሚሊ ገለ ምናልባት ምስ መሓዛኻ ሻሂ ምስታይ ድዩ ቡን ምስታይ ንዓኻ ስፒሪትካ ሓፍ ደብለልካ ኸውን። ሕጂ ከም ሰብ እቲ ሓደ ካብቲ ሓደ ከይኮነስ ፋሚሊ ኣገዳሲ እዩ። ፋሚሊ ማለት ግድን ሰብኣይካ እውን ገለ ክኸውን የብሉን። ንዓኻ እቲ ፋሚሊ ትብሎ ገሊኡ ፋሚሊኡ መሓዝቱ ክኾኑ፣ ገሊኡ ውላድ ህልዎ ክኸውን፣ ውላድ ደይሃቦ ኣሎ፣ ቤት ክንዲ ልዕሊ ውላድ ዝኾኖ ሰብ ክንደይ ኣሎ። እቲ ፋሚሊ ናይ ግድን ኣገዳሲ እዩ ክህሉ። ማዕረ ማዕሪኡ እቲ መሓዝካ ኣብ ቦትኡ እንከሎ እቲ ናይ ስራሕካስ ባላንስ ክትገብሮ ክትክእል ኣለካ። እቲ ሓደስ ካብቲ ሓደ ክጎድል የብሉን። ኩሉ ግዜ እውን ቼክ ክትገብሮ ኣለካ። ሕጂ ኣብ ንኣብነት ነዚ ኩሉ ትምህርቲ ሓዳር ገለ ቆልዓ ምስ በዝሓካ ነቲ ሓደ ከይትገብር ኤነርጂ ውሕደካ ትደክም ወላ ሓጋዝ ተደይብልካ ገለ። ሕጂ ብዙሕ ግዜ ኣነ ደብላ ንዓይ ሞቲቬት ትገበረኒ ብዙሕ ስራሕ ንክሰርሕ ጂም ምጅማር እዩ። ኣብቲ ናይ ጥዕናይ ክህሉ ምስ ጀመርኩ ኤነርጂ ክውስኸለይ ጀሚሩ። ኤነርጂ ክውስኸለይ ከሎ ሓይሊ ጀሚረ። እቲ ሓይሊ ከዓ ንስርሐይ ግዜ ኣለኒ፣ ንወደይ ግዜ ኣለኒ፣ ንመሓዝተይ ግዜ ኣለኒ፣ ፓርቲ ክኸይድ ግዜ ኣለኒ፣ ናብ ካልእ ክኸይድ ግዜ፣ ንኩሉ ይኣኽለልካ። ከመይ ጌርካ ተኣኽለልካ ከማን ንበሃል። ሕጂ ባላንስ ጌርካ እቲ ባላንስ ናትካ ግን ካበይ ኢኻ ተምፅኦ? ነቲ ባላንስ ከዓ ኤነርጂ የድልዮ። እታ ኤነርጂ ናትካ ካበይ ናይ ትመፅእ ደሊኻ ረኺብካ ኤነርጂ ክትመፅእ ኣለዋ። እሳ እያ ነቲ ካልእ ነገር ዕድል ትበካ። ሕጂ ኣነ ድመኽረን ንብዙሓት ደቂ ኣንስትዮ ጂም ቀዳማይ ልዕሊ ዝኾነ። እንዲ ክጨንቀኒ ከሎ ሕጂ ሞር ስራሕ ክበዝሐኒ ከሎ ብዙሕ መጀመርታ ብዙሕ ዝሓለፈ 3 ዓመት እየ ሞር ኣክቲቭሊ ክኸይድ ጀሚረ። ልዕሊ ቅድሚ ዝኾነ እንድሕር ጭንቕንቕ ኢሉኒ እታ ቀዳመይቲ ናብ በታ ጂም እያ ትጅምር። ሽዑ ስራሕካ ክፈተልካ ወላ እቲ ሓይሊ ትረክብ ነቲ ንኩሉ ትመልእ። ያ ኦኬ። ሕጂ ኣብ ገለገለ ቁሩብ ብርትዕ ዝበለ ሕቶ ክሓተኪ እየ ቢካዝ ንስኺ ኤግዛክትሊ እቲ ነቲ ሕቶ ክትርድዮ ትኽእሊ ንስኺ ኢኺ። ሞደርን ዊመን እዚ ሕጂ ዘለናዮ ደረጃ ሞደርኒቲ ናይ ደቂ ኣንስትዮ፣ ንኣብነት ኣብቲ ስራሕ ክንርኢ ከለና እተን ደቂ ኣንስትዮ፣ ኣነ ሕጂ ኢንዲፐንደንት እንድየ ግን ቀደም ኣብ ኮርፖሬት ወርልድ ዝሰርሕ ስለ ዝነበርኩ ቨሪ ኣግረሲቭ ካምፓኒስ እየ ዝሰርሕ ነይረ። ሕጂ እቲ ላይፍ ስታይል እቲ ስራሕ ብርቱዕ እዩ ተዲኽኒ። ኤንድ ከምዚ ብዙሕ ሰብ ደሞዝ ስለ ዝኽፈል ቀሊል ህይወት ዘለዎ እዩ ዝመስሎ። No, it's very very tough, very competitive እዩ ድማ። እቲ ስራሕ ዓለም ኣብቲ ኮርፖሬሽንስ ክረአ ከሎ ሕጂ እታ ጓል ኣንስተይቲ ኣብኡ ምሳኻ ሓፀልፀል ክትብል ክትውዕል ከላ ከምኡ ድማ ፖዚሽን ናታ ሒዛ ንላዕሊ ገፃ ክትከይድ ሃረምረም ክትብል ከላ ሳምሃው ኣብ ገለ ፖይንት ወዲያ ትቕየር እታ ጓል እውን ንባዕላ። ምክንያቱ እቲ ናይ ስራሕ ዓለም ኣግረሲቭነስ ኣለዎ። ብፍላይ consulting is very very aggressive industry and ኮንሰልተንትስ ንዓና ክመፁና ከለዉ ኣብቲ ካምፓኒ ናትና መሊስ ኣይንፈቱና ነርና። ምክንያቱ መሊሶም እዮም ኣግረሲቭ ዝገብርዎ ነቲ ወርኪንግ ኢንቫይሮንመንት። ምክንያቱ ንሳቶም ኣፕሩቭ ክገብሩ ይደልዩ፣ እቲ ማናጅመንት ብላዕሊ ከዓ ካባኻ ንላዕሊ ንዖም ከይርኢኻ ትፈርም። ምክንያቱ it's always ውድድር ስለ ዝኾነ እቲ ህይወት። ደቂ ተባዕትዮ ከዓ ብተፈጥሮና ውድድር እዩ እቲ ህይወትና። ሲምፕሊ ወዲ ተባዕታይ ውድድር እዩ ህይወቱ። ሕጂ እታ ጓል ኣንስተይቲ ኣብቲ ዝለዓለ ሊግ ክትወዳደር ከላ ሳምሃው ናይ ማስኩሊን ካልቸር ትሬትስ ወይ ከዓ ባህሪ ትለብስ ኮይኑ ይስምዓኒ። ሕጂ ንቕድሚት ገፅኪ ኺዲ፣ ጓል 25 ዓመት ከላ ትምህርቲ ዩኒቨርሲቲ ወዲኣ ኣብ ዓበይቲ ካምፓኒታት ምስ ደቂ ተባዕትዮ ሓፀልፀል ትብል። መጀመርያ ጁኒየር ኮይንካ ትጅምር and then ሲኒየር and then ገለገለ ካብ 30 ክሳብ 35 ደሓን ዝኾነ ናይ ካሪየር መንገዲ ትሕዘሉ ግዜ እዩ። And ወዲ መብዛሕትኦም ኣወዳት ካዥዋል ዴት ክገብሩ ፀኒሖም ኣብቲ ዕድመ እቲኦም ሲሪየስ ሪሌሽንሽፕ ክሓስቡ ዝጅምሩ ንሓዳር ይኹን ንገለ። እታ ጓል ኣንስተይቲ ልክዕ ከምኦም ክትከይድ ተፀኒሓ ኣብዚ ምዕቡል ዓለም ሕጂ መብዛሕትአን ደቂ ኣንስትዮ ብዙሓት ኖ ኩለን ኣይብልኒ ብዙሓት ኣንሃፒ እየን በቲ ዘሎ ዳይናሚክስ ማለት እዩ። እቶም ምሳኺ ዝወዳደሩ ደቂ ተባዕትዮ እንታይ ዓይነት ካራክተር ኣለዎም ኢልኪ ትገልፂ ንስኺ? ከምኡ ድማ እተን ደቂ ኣንስትዮ ኣብ ጥቕቡ ዘለዋ እንታይ ዓይነት ባህሪ ኣለዎም ኢልኪ ትገልፂ ቅድሚ ናብ ካልእ ሕቶ ምሕላፍና? እቶም ኣወዳት መብዛሕትኦም ከም ጓል ምሻሎ ትደልዮ ትሪትመንት ኣይወሃበካን እዩ። ከምቲ ናይ ምሻሎ ጓል ኣንስተይቲ ገለ ኣሎ እቲ ናይ ጓል ነገር ደስ ዝብለካ ማዕፆ ዝኸፍተልካ መሳርሕትና ይኹን ገለ ኣለዉ ምሽ ከማኻ ልክዕ ከምኦም ድሪኡኻ ከምኦም ድሪኡኻ። መብዛሕተን እተን ምሳይ ዝሰርሓ ኣዋልድ ከማን ብዙሕ ነብል ኢና። ብዙሕ እቲ ነዋልድ ዝግበረለን ትሪትመንት ደስ ኣይብለንን እዩ። እተን መሳርሕቲ ኣይፈትዎን እየን። ደጉደልካ ኣለኒ መስለን ማለት እዩ። ኣነ ክእሉ እየ እዚ ስለምንታይ ሞ ትሕግዘኒ ኣለኻ ድብላ ብዙሓት ኣለዋ። ኦፍኮርስ እቲ ናብ ከምኡ ድወስደካ መንገዲ ቁሩብ ናትካ ኩሉ ክእሉ ሰብ ኣየድልየን። በቃ ሓገዝ ካብ ሰብ ከም ዘይትደሊ ከምኡ ባህርያት ይገብረካ። ግን እዚ ይፈላለዩ ከም ሰብ። ንዓና ሕጂ ብጣዕሚ ናብኡ ደረጃ ድበፂሕና ኢለ ኣይሓስብን እየ። ናቶም ሕጂ ናይ ፀዓዱ ባክግራውንድ ኦረዲ ኣብ ከምኡ ሌቨል ኢኳሊቲ ሌቨል ፀኒሖም ናብኡ ምስጋር። ናትና ብዙሕ ኣሎ። ከም ሰብ ንዓይ እንድሕር ሓቲትካኒ ብጣዕሚ ደስ ዝብለኒ ናይ ጓል ከም ጓል ባህሪ ክህሉ ደስ እዩ ዝብለኒ። ትሪት ክግበር ከም ጓል ብጣዕሚ ደስ ዝብለኒ። ነናትካ ኣለካ ትሪት ትግበረሉ ኢልካ ኢልካ በፂሕካስ መወዳእቱስ በበይንኻ ኢኻ ወድን ጓልን ኢኻ። 1000 ግዜ ካብ ሰብ ሓገዝ ኣይትድለይ። ግን ኣሎ ደስ ዝብለካ ትሪት ክትግበር ከለካ ደስ ዝብለካ ነገር ኣሎ። ንዓኻ ከማን ጓል ከም ጓል ኮይኑ ዝስማዓካ ነገር ክተርፈካ ኣይደልዮን ኢኻ። ካብ ሰብ ናብ ሰብሲ ይፈላለየ ማለት እዩ። 1000 እኳ እቲ ሰብ ከምኡ ይረኣዮ። So yeah, እዚኣ እታ ቁሩብ ትለይ ነቲ ህይወት እውን ቁሩብ ተኽብድ ኣብኡ እያ ዘላ። ቢካዝ እቲ ወዲ ማዕሪኡ ክትወዳደሪ እንተጀሚርኪ ከምኡ እዩ ክርእየኪ ክጅምር። ኣብዚኣ ኸ ካልኣይቲ እዚ ሕጂ ከማን ምስዚ ብዙሕ ናይ ሃራስመንት ኣወዳዲርካ ክትሪኦ ከለኻ ትሪኪ ነቶም ኣወዳት። ከም ጓል ኣንስተይቲ ትሪት ክገብሩኺ እውን ይፈርሁ እዮም። You see? ምክንያቱ ክብራ ተጉድለላ ዘለኻ፣ ክብረ ጓል ስለ ዝኾንኩ ዲኻ ማዕፆ ትኸፍተለይ ዝብላ ኣለዋ። So it's very፣ ሓንቲ ዝከረኒ፣ ሓንቲ ካብ ኣሜሪካ መፅያትና፣ ካብ ሳን ፍራንሲስኮ መፅያትና ሲ ladies and gentlemen ምሽ ትብል፣ ክትዛረብ ከለኻ ኣይትፈትዋን እያ። እሳ ሕጂ ከም ማናጀር ኮይና እያ መፅያትና። It's very difficult። Ladies ከምዚ መቃለሊ ንደቂ ኣንስትዮ እዩ። Women በሉና ኢላትና። ዋላ እቲ ኣዋልድ ስዊሳውያን በቃ ደገ ምስ ከድና ሰሓቕ ኢና ንሞት ዓይነት። Ladies and gentlemen ሲ ከምዚ ፅቡቕ ኮይኑ ይስማዓና ነይሩ መብዛሕትኡ ሰብ። ኣሳተን ግን ሕጂ እቲ ደረጃ ክሳብ ክንዲ ምንታይ ክትጥንቀቕ ኣለካ። ብፍላይ ኣብ ኣሜሪካን ካልቸር ሓውሲ ፎብያ እዩ ዘለዎ እቲ ወዲ ነታ ጓል ዝኾነ ነገር ከይብላ፣ because እዚ ከዓ ምስቲ ኣመና ናይ ደቂ ኣንስትዮ፣ ኣብቲ ደቂ ተባዕትዮ ሲ ገለገሊኦም demonizing ነቲ masculinity፣ ነቲ ወዲ ተባዕታይ ባህሪ ከም ሕማቕ ጌርካ ምስኣል፣ ኩሎም ኣወዳት ዝብድሉን ዝዕምፁን ዝፀቕጡን ጌርካ ካብ ምግባር ዝመፀ ኮይኑ ይስምዓኒ። So እቶም ደቂ ተባዕትዮ ኣብ ጎንኺ ዘለዉ in general፣ ምክንያቱ ደቂ ኣንስትዮ ናትና ሕጂ ንላዕሊ ገፀን ይኸዳ ኣለዋ ብትምህርቲ፣ ካልኦት ድማ ደቅና ኸ እናተምሃራ ክኸዳ እየን። እዚ ነገር እዚ ዝያዳ ክሰብ ክመሃሮ ክኽእል ኣሎ፣ because እተን career women ዝበሃላ ኣብ በዓል ኣሜሪካ ክትሪኦን ከለኻ unhappy ምዃነን in large ይዝረበለን። ስለምንታይ? ጓል ኣንስተይቲ፣ I don't know ንዓኺ ትምልከተኪ ድያ፣ ጓል ኣንስተይቲ ንኣብነት ንስኺ ኣብ ሓደ ደረጃ ኣለኺ መርሃዊት፣ ከመይ ዓይነት ወዲ ዴት ክትገብሪ ትደልዪ? ምሳኺ ፍቕሪ ይኹን ሓዳር ክገብር ዝኽእል ሰብሲ ከመይ ዓይነት ሰብ ክኸውን ኣለዎ ኢልኪ ትግምግሚ? ምክንያቱ ኣብ ከም ናትኪ ደረጃ ክበፅሓ ከለዋ ከምኡ ከጋጥመን ስለ ዝኾነ ብኣኺ ክንጅምር እስከ። ዝገርመካ ወላ ዴት ትገብሪ እንተለኺ ከዓ in general፣ specific ንዓኺ ዘይኮነ in general። ዝገርመካ ሲ ብዙሕ ግዜ ኣነ እቲ ናትካ ናይ ወዲ ሰብ ትምህርትን ኬርየርን እቲ ፍቕርን ሪሌሽንሽፕን በበይኑ እዩ ኖ። ሕጂ ንዓይ ብትምህርተይ ዝረኽቦ ሰብ ብከምኡ ተምሃረ ሰብ ገለ ምስኦም ትውዕል ኢኻ። ብዝያዳ ኣብ ሪሌሽንሽፕ ክርኢ ከለኹ ወላ ንካልእ ሰብ እውን ዘማኽሮ ንዓይ ብዝያዳ ዘኽብረኒ፣ ዝፈትወኒ፣ ሪስፔክት ዝገብረኒ፣ ሰሪሑ ድኣቱ ብየን የምፅኦ እቲ ገንዘብ ብዘየገድስ ከመይ ድዩ ተማዊቱ እቲ ናቱ መንገዲ፣ ግን ንዓይ ብጣዕሚ ንዓይ ደፍቅርን ደኽብርን ሎያል ድኾነ እሙን ድኾነ ሰብ፣ ትምህርቱ ብዘየገድስ ክፉት ሓንጎል ጥራሕ ይሓልዎ እቲ ሰብ፣ ክርዳእ ድኽእል፣ ክመሃር ድደሊ። ኩሉ ሰብሲ ኤኒታይም ኣብ ሂወትካ ክትበፅሖ ትኽእል ነገር እዩ። እዚ ዋና ጠባይ ናይ ወዲ ሰብ እዩ ደገድሰካ። ግን ኣትሊስት ከማዛዝን ድኽእል ሰብ፣ ክፉት ሓንጎሉ፣ ኦፕን ንኩሉ ነገር ከምኡ ይመርፅ። ብዙሕ ከማን እዚኣሲ ክነብላ ኣለና። ናይ ግድን ኣይኮንካን ስለተማሃርካ ተማሃረ ሰብ ክትደሊ፣ ሃብታም ስለዝኾንካ ሃብታም ሰብ ክትመርፅ ወይ ገለ። ሰብ ከም ሰቡ ክትፍትሾ ኣገዳሲ ኢለ ይኣምን እየ ኩሉ ግዜ። Yeah.